እዛ ሊሞዚን ንነዊሕ ዓመታት ሒላን ተበላሽያን ድሕሪ ምጽናሓ ብማይክል ማኒንግ ዝተባህለ ሰብ ኣብ 2019-2022 ኣሐዲሱ ናብ ዴዘርላንድ ፓርክ ኦቶ ሙዚየም ዝበሃል ናይ ቅርሲ ኣብ ኦርላንዶ ፍሎሪዳ ዝርከብ ቤተ መዘክር ዳግማይ ከም እትሕደስ ገይሩ ንምርኢት ኣቕሪብዋ። እዛ መኪና ኣብ ዓለም ዝነውሐት መኪና ተባሂላ ክልተ ግዜ ማለት ኣብ 1986 ካልኣይ ግዜ ድማ ድሕሪ ምሕዳሳ ኣብ 2022 ኣብ መዝገበ ጊነስ ቡክ ሬከርድ ተመዝጊባ ትርከብ። ኣሰራርሓ ንዝምልከት ድማ ክልተ V8 ሞተር ዝተገጥመላ ኮይና ኣብ ቅድሚት ሓደ ኣብ ድሕሪት ድማ ሓደ ሞተር ኣለዋ። እዚ ክልተ ሞተር ምህላዋ ድማ ብክልቲኡ ወገን ማለት ብቅድሚትን ድሕሪት ንኽዝወሩ ይኽእላ። እዛ መኪና እዚኣ ካብ ናይ ቀደም 1976 ስራሓት መካይን ዝኾና ካዲላክ እያ ብምውሃድ ተሰሪሓ። ቁመታ ድማ 100 ጫማ እዩ ዝበፅሕ። እቲ ፍሉይ ዝገብራ ድማ ብዝተፈላለየ መገፂታት ዝተሰርሐት እያ። ከም መፃወቲ ጎልፍ፣ መዕረፊ ሄሊኮፕተር ከምኡውን ማይ ዘይሕልፍ መደቀሲ ዓራትን መሐመስን ኣለዋ። እቲ ካልእ ኣሰካፊ ነገራት ናይዛ መኪና እዚኣ ግን ቁመታ ወይ ከዓ ንውሓታ ኣዝዩ ካብቲ ዓቐን ላዕሊ ስለ ዝኾነት ኣብ መብዛሕትኡ ቦታታት ክትዕፀፍ ወይ ከዓ ክትጥውዕ ኣይትኽእልን እያ። ስለዚ ንደቂ ሰባት ሒዛ ኣብ ፅርግያ ክትጓዓዝ ኣይትኽእልን እያ። ግድን ካብ ቦታ ናብ ቦታ ክትንቀሳቐስ እንተተደሊ ግን ኣብ ማእከላ ዘሎ መላግቦ ፈንጢሕካ ናብ ክልተ ክፋላት ብምቃል ናብቲ ዝተደልየ ቦታ ክትበፅሕ ይከኣል እዩ። ጄይ ኣርበርግ ነዛ ስራሓት ናይ 1986 ምዃና ዝንገረላ ሊሞዚን ንምሕዳስ ልዕሊ $250,000 ኣሜሪካ ከም ዝወደአት ይገልጽ።